ደሃይ 89 ሜድያ። ሰላም ዝኸበርኩም ተኸታተልቲ ደሃይ 89 ሜድያ። ንሎሚ ኣብ መደብ ደሃይ ዓዲ ኣገልግሎት ማይ ንዞባ ጊንዳዕ ናብ ኩሎም ንምብጻሕ ኣብ ዕረፍቲ ዘይብሉ ጻዕሪ ይርከብ ኣሎ ህዝብን መንግስትን። ነዚ መደብ እዚ ተኸታቲልና ናባኹም ክነብሎ ኢና። ተኸታተሉና። ዘለኩም ሓሳባት ጸሓፉለይ። ሳብስክራይብ፣ ሼር፣ ላይክ ምስ ኮመንት ብምግባር ነዚ መደብ እዚ ንኩሉ ክባጻሕ ኣይትዘንግዑ። ተኸታተልዎ። ሃገረይ ሕተትኒ ትትደልዮ፣ ኣይ ንዓኽን ድዩ ኩሉ ንመን ኢለዮ። ልዕለተን ዝማዕበላ ክትንጨፍለይ፣ ጻዕዳ ካባ ደሪብኪ ክትምዕርግለይ፣ ድንብር ጻይበልኪ ሓላፍ እንድዩ፣ ዓቕሚ ደቂ ክእሉ ንዓኽ እንድዩ። ኤረየ ሕተትኒ ትትደልዮ፣ ኣይ ንዓኽን ድዩ ኩሉ ንመን ኢለዮ። ልዕለተን ዝማዕበላ ክትንጨፍለይ፣ ጻዕዳ ካባ ደሪብኪ ክትምዕርግለይ፣ ድንበር ጻይበልኪ ሓላፍ እንድዩ፣ ዓቕሚ ደቂ ክእሉ ንዓኽ እንድዩ። ኣይ ትማል እንድዩ ኡፈይ ዝበልኪ፣ ራህዋ ቅሳነት ዘስተማቐርኪ፣ ወዝኪ ደሚቑ ግርማ ለቢስኪ፣ ነዚኣ እንድዮም ቀኒኦምልኪ፣ ነዚኣ እንድዮም ኤረይ ቀኒኦምልኪ። ኤረይ ናጆኺ ናጆኺ ዓቕሚ ደቅኺ ንዓኺ። እንታየ ሰሚዐ ኣስደሚሙኒ፣ መራሚረዮ ምፍታሕ ኣቢኒ፣ ከም ዘይማመቑ ኣብ ትሕፉኺ፣ ንዓኺ ደሞ እዚ ፈድዮምኺ፣ ንዓኺ ደሞ ኤረይ ዝፈድዮምኺ። ኣጆኺ ኤረየ ኤረና፣ ንዓኺ እንድዩ ዓቕምና። ላላላ ኤረየ ሕተትኒ ትትደልዮ፣ ኣይ ንዓኽን ድዩ ኩሉ ንመን ኢለዮ። ልዕለተን ዝማዕበላ ክትውንጨፍለይ፣ ጻዕዳ ካባ ደሪብኪ ክትምዕርግለይ፣ ድንበር ጻይበልኪ ሓላፍ እንድዩ፣ ዓቕሚ ደቂ ክእሉ ንዓኽ እንድዩ። እነው ደቅኺ ምስ ምሉእ ዓቕሞም፣ ብፍላይ ኣባኽስ ዘይኽእለሎም፣ ብድሆ ጽንዓት ኣይተሓለሊ፣ ከምታ ቀደምኪ ሕጂ እውን ዓቕሊ፣ ከምታ ቀደምኪ ኤረይ ሕጂ እውን ዓቕሊ። ኣጆኺ ኤረየ ኤረና፣ ንዓኺ እንድዩ ዓቕምና። ጎደና ሰላም እንዳሰጎምኪ፣ ክንደይ ከቐንእ ዝዓንቀፈኪ፣ ትተንኮለኛ ደላይ ክፉእኪ፣ ኣይረኽበክን እዩ ሃሪፍ ፃንኪ፣ ኣይረኽበክን እዩ ኤረይ ሃሪፍ ፃንኪ። ኣጆኺ ኤረ ኤረና ንዓኺ እንድዩ። ኤረና ናጆኺ ናጆኺ ሙሉእ ዓቕምና ንዓኺ። ኣጆኺ ኤረ ኤረና ንዓኺ እንድዩ። ኣጆኺ ኤረና ኤረ ንዓኺ እንድዩ ዓቕመይ። ኣጆኺ ኤረና ንዓኺ ዓቕምና፣ ኤረና ናጆኺ ዓቕምና ንዓኺ። ኣጆኺ ኤረየ ንዓኺ ዓቕመየ፣ ኤረና ናጆኺ ናጆኺ ዓቕምና ንዓኺ። ኣጆኺ ኤረየ ኤረና ንዓኺ እንድዩ ዓቕምና። أولاً مستمر يعني في منطقتنا احنا لما حضارين لنا بس يعني أصحاب المصلحة عقل عمال شافين. هذه ما الباسكال قدامي من كربت يعني. تتحرك وحدي البحر الأحمر، شركة قدم. بارك الله فيهم، ቶም ብጻዕዳ ዓባይ ዋድያም ኢና ኣሎ። ኣዳም ምስ ተሓረከ ምግቢ ሓዝማ መትሓዚ ክረክብ يعني። ኣዳም ሕሩ ገቦ ምግቢ ዝሓልፍኩ ብዕድ መዋጥን ሰንደት ገለ መዋጥን ዝሓዘ من شركة ቱ፣ من جيش ቱ፣ من أي كان يساعدوك في لكن قصة ምግቢ ለገሰ ገሰ يعني። عشان كده ولا شعبنا متحرك ولا ما مسؤول ممحدار يعني فعلا حركوه كل شعب. وزي ما بارك الله فيهم شركة قدم يعني مونا ولا خدمة الناس اللي كنت معنا فيها. أعتقد صيام الآن خلينا كده باسكت وجامعنا كده باسكت قدمايا وهذا اللي باسكت سالست ولا شركة لنا. شعبنا متحرك ولا حكومتنا هي قال الشعب سنة فتة. بارك الله وحسب المقدار وزوبا الله بس اللي بيجي وكل الأداء معناها متحرك ولا سنين ولا شعب ولا شيء. دحجي كمان مقدار وزوبا مسنا عندك عم سعيد، شكرا. شكرا عم سعيد. ኤረየ ሕተትኒ ትትደልዮ፣ ኣይንዓኺ እንድዩ ኩሉ ንመንለዮ። ልዕሊ ተን ዝማዕበላ ክትውንጨፍለይ፣ ጻዕዳ ካባ ደሪብኪ ክትምዕርግለይ። እምበር ጻይበልኪ ሓላፊ እንድዩ፣ ዓቕሚ ደቅኺ እኹል ንዓኺ እንድዩ። ዝግበር ዘሎ ኣብዚ ከባቢ ጋሕቴላይ ናይ ብሓቂ ኣነ ከም ሕሩይ ኣብዚ ቦታ እዚ ካብ 93 ወርሒ 4 ዕለት 9 ጀሚረ ሶባር ጉማ ኣብኡ ሕርሻ እንዳሓረስኩ እነብር ነይረ። 2007 ከዓ ንስደት ከይደ። ካብ ምስ መጻእኩ እውን ኣብዚ ዓዲ ብዙሕ ለውጢ ጸኒሑ እዩ። ኤሌክትሪክ ጸኒሑ፣ ገረብ ተምርኑሳ ተዋሒጡ ዝነበረ ተምርኑሳ ተለቒቑ፣ ማይ ዘይነበሮ ማይ ኣትይዎ። እዘን ክልተ ፋስካ እዚአን ኣነ ከለኹ እየን ተሰሪሐን። ውሑዳት ባስካ እየን። ነቲ ህዝቢ ንምቁጽጻር ቁሩብ ጸገማት ኣለዎ። ብዝኾነ ሕጂ እዚኣ ተገይራ ዘላ ግን ነዚ ህዝቢ ጋሕቴላይ ነዚ ከባቢኡ ብጣዕሚ ዓቢ ለውጢ ከምጽኣሉ ዝኽእል እዩ። ስለዚ ለውጢ እዚ ልምዓት ሃገር ማለት እዩ። ልምዓት ሃገር ከዓ ህዝቢ ምስቲ ሃገር ስለ ዝተሓሓዝ፣ ምስ ሰራዊት ስለ ዝተሓሓዝ፣ እታ ሃገር ስጋዕ ክንደይ ጸጋ ረክብ ከም ዘሎ ዘርኢ ትርኢታት እዩ። ስለዚ ብሓቂ ኣነ ከም ሕሩይ ሕጉስ እየ። ኣብዚ ቦታ እዚ ካነ ራእ ኣለኒ። ዝኾነ ነገር ከምዚ ዓይነት ክረአ ከሎ ብጣዕሚ ኣብ ህይወተይ ሩፍታ ስምዓኒ። እዚ ሩፍታ እዚ ከዓ እቲ ህዝቢ ሩፍታ እንተረኺቡ ሕሩይ ናይቲ ህዝቢ ኣካል ስለ ዝኾነ ሩፍታ ረክብ ኣለዎ። ስለዚ ምምሕዳርና ድዩ፣ ጋዜጠኛታት ዲኹም፣ ህዝብና ዲኹም፣ ሰራዊትና ድዩ ዝግበር ዘሎ ልምዓት ብጥሙይ ከብዱ ክዳኑ ብዕሩቑ ሃገረይ ክሃንጽ እየ፣ ሃገረይ ክከላኸል እየ፣ ህዝበይ ጽሩይ ማይ ከሰቲ እየ ኢሉ ዝብገስ ዘሎ። ስለዚ ሞሳ ሃቦ። ሃገረይ ሕተትኒ ትትደልዮ፣ ኣይ ንዓኽ እንዲ ኩሉ ንመለዮ። ልዕሊ ደን ዝማዕበላ ክትንጨፍለይ፣ ጻዕዳ ካባ ደሪብኪ ክትምዕርግለይ። ድንበር ጻይበልኪ ሓላፍ እንዲዩ፣ ዓቕሚ ደቂ ክእሉ ንዓኽ እንዲዩ። እዋ። ኤረየ ሕተትኒ ትትደልዮ፣ ኣይ ንዓኽ እንዲ ኩሉ ንመለዮ። ልዕሊ ተን ዝማዕበላ ክትንጨፍለይ፣ ጻዕዳ ካባ ደሪብኪ ክትምዕርግለይ። ድንበር ጻይበልኪ ሓላፍ እንዲዩ፣ ዓቕሚ ደቂ ክእሉ ንዓኽ እንዲዩ። ኣይትማል እንድዩ ኡፈይ ዝበልኪ፣ ራህዋ ቅሳነት ዘስተማቐርኪ፣ ወስኪ ደሚቑ ግርማ ለቢስኪ፣ ነዚ ኣንድዮም ቀኒኦምልኪ፣ ነዚ ኣንድዮም ኤረይ ቀኒኦምልኪ። ኤረይ ናጆኺ ናጆኺ ዓቕሚ ደቅኺ ንዓኺ። እንታይ ሰሚዐ ኣስደሚሙኒ፣ መራሚረዮ ምፍታሕ ኣቢኒ፣ ከም ዘይማመቑ ኣብ ትሕፉኺ፣ ንዓኺ ደሞ እዚ ፈደሞኺ፣ ንዓኺ ደሞ ኤረይ ዝፈደሞኺ። ኣጆኺ ኤረይ ኤረና ንዓኺ እንድዩ ዓቕምና። ላላላ ኤረየ ሕተትኒ ትትደልዮ፣ ኣይ ንዓኽ እንዲ ኩሉ ንመሊለዮ። ልዕሊ ተን ዝማዕበላ ክትውንጨፍለይ፣ ጻዕዳ ካባ ደሪብኪ ክትምዕርግለይ። ድንበር ጻይበልኪ ሓላፍ እንድዩ፣ ዓቕሚ ደቂ ክእኹ ንዓኽ እንድዩ። ሕተትኒ ትትደልዮ፣ ኣይ ንዓኺ እንዲ ኩሉ ንመለዮ፣ ልዕሊ ተን ዝማዕበላ ፍቱን ጨፍለዮ። ሕራይ የቐኔልና ንበሩ። ዝኸበርኩም ሓለፍትን መንግስትን ግንባር ሰራዊት፣ ካብ ዝተፈላለየ ቦታ ዝመጻእኩም ዕዱማት ህዝቢ፣ ዕዱማትን ህዝቢ እምባትካላን እንኳዕ ብደሓን መጻእኩም ድሕሪ ምባል፣ እዚ ሎሚ ኣራኺቡና ዘሎ ኣስታት 2 ሚልዮን ናቕፋ ዝውድእ ምምራቕ ፕሮጀክት ጽሩይ ማይ ነባረት እምባትካላ ኣብ ውሽጢ ሓጺር ግዜ፣ ማለት ኣብ ውሽጢ 9 ኣዋርሕ ተዛዚሙ ኮይኑ፣ ኣስታት 3 ኪሎ ሜትር ጽርግያ ብምስራሕ ክጅመር ከሎ፣ ቀጺሉ ናይ ሶላር ፓምፕ ድሕሪ ምትካል፣ 75 ሜትሮ ኩብ እትሕዝ መኸዘኒ ማይ ባስካ ብምስራሕ፣ ልዕሊ 6 ኪሎ ሜትር መስመር ማይ ብምኹዓት፣ ቱቦታት ማይ ተገጣጢሙ። ከምኡ እውን እተን ዝነበራ ኣርባዕተ መዕደሊ ማይ ነቑጣታት ሰለስተ ብምውሳኽ ናብ ሸውዓተ ክብ ብምባል፣ ዝበዝሕ ህዝብና ካብ 100 ሜትሮ ካብ ዘይነውሕ ማይ ከም ዝረክብ ተገይሩ። ነዚ ኩሉ ንምስራሕ ድማ ቱቦታት፣ ሶላር ፓምፕ፣ ተንዲኖ፣ ሲሚንቶ ካብ መንግስቲ ዝተዋሃበን ኮይኑ፣ እቲ ዝተረፈ ከም እምኒ፣ ሑጻ፣ ጆያ፣ ካልእ ንብረትን ጉልበትን ብውሽጣዊ ዓቕምና። እዚ ፕሮጀክት እቲ ዝዓበየን ዝኸበደን ፕሮጀክት እዩ ነይሩ። እቲ ስርሑ ከቢድ። ሎሚ እኳ ነዚ ኩሉ ሰብ ሒዝካዮ ክትወርድ እንዲ ዝግባእ ነሩ፣ ነቲ ድኻም ንምርኣይ። ግን እቲ ኣብቲ ሶላር ተተኺሉሉ ዘሎ፣ እታ ዒላ ተኳዒታትሉ ዘላ ቦታ፣ እቲ ናብቲ ካብ ዒላ ናብ ባስካ ምድያብ ዝነበረ ስራሕ ብጣዕሚ ከቢድ፣ ዓቕሊ ዝሓትት ስራሕ እዩ ነሩ። እዚ ስራሕ እዚ ሕጂ ተወዲኡ፣ ህዝቢ እውን ጽሩይ ማይ ክሰቲ ጀሚሩ ኣሎ። ግን ሕጂ ከም ክፍለ ሃብቲ ማይ ዋላ ከም ብሃገር ደረጃ እንተርኢናዮ፣ ብዙሕ ዘሸግረና ዘሎ ምስርሑ ኣይኮነን፣ ምምሕዳሩን ምዕቃቡን እዩ ብጣዕሚ ኢና ንሽገር ዘለና። ኣብ ብዙሕ ቦታታት እዚ ጸገማት የጋጥመና ስለ ዘሎ፣ ንህዝቢ እምባትካላ ምምሕዳሩን እቲ ኩሉ ናይ ማይ ኣካላቱን እንኮላይ እቲ ንኡስ ዞባን ኣብዚ ምሕደራን ኣጠቓቕምኡን ዝተረረ ኣተሓሕዛ ክህሉ ኢና ንጽበ። ሕጂ ኣብ ብዙሕ ቦታ ዘሸግረና ዘሎ እውን እዚ ስለ ዝኾነ፣ ነዚ ረኺብኩሞ ዘለኹም ዕድል እንድሕሪ ኣበርቲዕኩሞ፣ ሕጂ እውን ከምታ ኣመሓዳሪ እዚ ዓዲ እምባትካላ ክዛረባ ዝጸንሐ፣ ካብቲ ኣብ ሶላር ጥራሕ ተመርኲስና ኣለና፣ ኤሌክትሪክ እውን ኣትዩ፣ ብኤሌክትሪክ እውን ክልቲኡ ዝሰርሓሉ መገዲ እንድሕሪ ተፈጢሩ፣ ናይዚ ዓዲ ወይ ናይዚ ከባቢ ጸገማት እንዳተፈትሐ ይኸይድ። ስለ ዝሰማዕኹምኒ የቐንየለይ። እዚ ንምስራሕ ጠቕላላ ድምር ኣስታት 2 ሚልዮን ናቕፋ ክወስድ ከሎ፣ ኣብዚ ብህዝብን ሰራዊትን ዝነበረ ተሳትፎ 50 ሚእታዊት፣ ብመንግስቲ ዝቐረበ 50 ሚእታዊት ንብረት፣ ሙሉእ ሶላር ሲስተም፣ ቱቦታት ምስ መገጣጠሚ፣ ክኢላታት ናይ ክፍለ ሃብቲ ማይን ጨንፈር ማይ ዞባን ዝሰርሖ ማለት እዩ። ናይዚ ህዝቢ ሰራዊት ተሳትፎ ኣብ ጉልበት ሰብ፣ ካናለ፣ ምኹዓት ነዳቖ፣ እምኒ፣ ጆያ፣ ሕጻ ብምምሕዳር ዓዲ ዝቐረበ እዩ ነይሩ። ኣብዚ እቲ ቀንዲ ነመሓላልፎ መልእኽቲ እንተሎ፣ እቲ ዝኸበደ ስራሕ ምውዳድ ቀረብ ዝስተ ማይ ዘይኮነስ፣ ነቲ ዝተሰርሐ ፕሮጀክት ቀረብ ዝስተ ማይ ካብ ምዕቃቡን ንምሕዳስን ንኣጠቓቕማ ምሕደራ ናይ ማይን ዝኸበደ ምዃኑ ክንገንዝብ ይግባእ፣ ክንግንዘቦ ይግባእ። ኣብ መወዳእታ ክብሎ ዝደሊ፣ ግቡእ ምሕደራን ኣጠቓቕማ ጌርኩም ትሰትይዎ ዘለኹም ካብ መዐደሊ ነቑጣ ማይ ተሰጋጊርኩም ናብ ገዛ ናብ ገዛ ጽሩይን ውሑስን ማይ ክትሰትዩ ከኣ ይምነ። ደጊመ ኣብዚ እንቋዕ ኣብጽሓኩም ይብል። ዓወት ንሓፋሽ። ዝኸበርኩምን ዝኸበርክንን ዕዱማት ኣጋይሽ፣ መራሕቲ ሃይማኖትን መንግስታዊ ትካላትን፣ ነዚ ዕድሜና ኣኽቢርኩም ብምምጻእኩም እንዳመስገንኩ፣ ብምቕጻል ሓጺር ጸብጻብ ፕሮጀክት ምዝርጋሕ መስመር ማይ ፎሮርያ። ከም ዝፍለጥ፣ ካብ ምምሕዳር ከባቢ ሑጺት ክሳብ ዞን 1 ናይ 1600 ሜትሮ፣ ከምኡውን ካብ ዞን 1 ንሸነኽ ደቡብ ፎሮርያ ሸኽ ስዒድ ጎሪታ ዓዲ ነበብ 2529 ሜትሮ፣ ጠቕላላ ድምር 4129 ሜትሮ መስመር ማይ ክዝርጋሕ ከሎ፣ ብኽንደይ ሃልክን ካብ ሩባ ካብ ምንጪ ዒላ ከተማ ጊንዳዕ ብቦጥን ምስ ብዙሕ ገጠምጠም ተቐማጦ ሸኽ ስዒድ ዓዲ ነበብ ዘሕልፍዎ ዝነበሩ እዋናት ግዜኡ ኣኺሉ ንኣስታት 4 ኪሎ ሜተርን 129 ሜትሮ መስመር ማይ ተዘርጊሑ። ከምኡ እውን ሓሙሽተ መዐደል ንቑጣ ጽሩይ ዝስተ ማይ መዐደል ማይ ብጽፉፍ ኣሰራርሓ ተሰሪሑ፣ ህዝቢ ምምሕዳር ዞን 1 ምምሕዳር ከባቢ 03 ፎሮርያ ሸኽ ስዒድ ዓዲ ነበብ ካብ ነዊሕ እዋን ካብ ጽሩይ ዝስተ ማይ ተሓሪሞም ከም ዝጸንሑ ዝፍለጥ እዩ። ድሕሪ ብዙሕ ድኻምን እንሆ ሎሚ ኣብ ጽሩይ ዝስተ ማይ ክሰትዩ በቒዖም ይርከቡ። እዚ ኩሉ ዝተረኽበ ፍረ ከኣ ብምትሕብባር ንኡስ ዞባ ጊንዳዕ፣ ጨንፈር ማይ ዞባ፣ ከምኡ እውን ተወለድቲ ደቂ ዓዲ ኣብ ወጻኢ ኣብ ውሽጢ ዓድን ዝርከቡ ነዚ ሰናይ ተግባር ተፈቒዱ ምስ ሰምዑ ብቕንዕናን ብምሉእ ሕልናን ነዚ ፕሮጀክት ንምትግባር ዘድሊ ሓገዝ ብምግባር ኣብ መፈጸምትኡ ከም ዘብጽሕዎ ዘድሊ ሓገዝ ኣበርኪቶም። ብወገን ኣገልግሎት ማይ ክውን ንምግባር ብሞያኦም ንብረቶምን ብንብረት መንግስቲ ማለት ቱቦታት ማይ ካብ መንግስቲ ኮይኑ 4129 ሜትሮ ክዝርጋሕ ከሎ፣ ብገንዘብ ክትመን ከሎ ድማ 1,202,400 ናቕፋ ክኸውን ከሎ፣ ብናይ ቴክኒካዊ ሞያ ንኽረአ ከሎ ብመጠን ገንዘብ 110,000 ናቕፋ ከም ዝወደአ ከዘኻኽር ይፈቱ። ጠቕላላ ድምር 1,312,400 ናቕፋ ይኸውን። ከምኡውን ኣብ ከባቢ ቀይሕ መሬትን ኣብ ሸኽ ዑመርን ኣስታት 2 ኪሎ ሜትር ዝዝርጋሕ መስመር ማይ ተሪፉና ከም ዘሎ ዝፍለጥ ኮይኑ፣ ብተወሳኺ ምስ ኩነታት ቅርጺ መሬት ናይዚ ከባቢ ተራእዩ ህዝቢ ኣብ መንበሪ ገዝኡ መስመር ማይ ቆጻሪት ማይ ክኣትወሉ ክነፍቅድ ምዃንና፣ ከምኡውን ዮሃና እንኳዕ ሓጎሰኩም ህዝቢ ዞባ 3 እንዳበልኩ መደበይ ይዓጹ። ዓወት ንሓፋሽ። ዝኸበርኩምን ዝኸበርክንን ነበርቲ ዞባ 3፣ እዚ ሎሚ ተኣኪብናሉ ዘለና መመረቕታ ሓያል ጻዕርን ጉልበትን ማልን ዝሓለፎ ኮይኑ፣ ነበርቲ ዓድነበብን ሸኽ ስዒድን ካብ ጽሬቱ ዘይተሓለወ ማይ ክሰትዩ ድሕሪ ምጽናሕ፣ ናብ ጽሩይን ጥዕንኡን ዝተሓለወ ማይ ምስግጋሮም እንቋዕ ኣብዚ ኣብቅዓና ክብል ይፈቱ። ሎሚ ኣዴታት ካብ ናብ ርሑቕ ቦታታት እናኸዳ ዘምጽኦ ዝነበራ ማይን ጻዕርን ድኻምን ተሪፉ ካብ ጥቐአን ይጥቀማ ምህላወን ሓደ ካብቲ ማሕበራዊ ፍትሒ ኣብ ምንጋስ መንግስትን ህዝብን ዝረባረበሉ ዘሎ ጉዳይ እዩ። ስለዚ ነዚ ተዋዲዱልና ዘሎ ማይ ኣብ ምኽብካብን ምዕቃብን ታራ ናይዚ ሓፋሽ ስለ ዝኾነ ኩላትና እጃምና ክነበርክት ይላቦ። ኣብ መደምደምታ ንኹላትኩም ነዚ ፕሮጀክት ክውን ንምግባር ዝተሳተፍኩም ተወለድቲ ደቂ ዓድን ኣብ ወጻእን ውሽጥን ውልቀ ሰባትን ምምሕዳር ንኡስ ዞባ ጊንዳዕ ኣገልግሎት ማይ ንኡስ ዞባ ጊንዳዕ ብስም ምምሕዳር ከባቢ ባዶ 3 ልባዊ ምስጋና የቕርብ። ወትሩ ዓወት ንሓፋሽ። ከምዚ ኣይረኸብናን። ካብዚ ሕጂ ቡምባ መጺእዎ ደሎ፣ ፕሮጀክት መጺእዎ ደሎ፣ ብሕቖና ብጀሪካን ተሸኪምና ኢና ንመጽእ ኔርና። ነዚ ዕድል እዚ ስለ ዘይሃበና፣ ዋላ ቡምባ እውን ነይሩ እንድዩ፣ እቲ ቅድሚ ዝኾነ 80ታት እቲ ቡምባ ዝነበረ ግን፣ ኣነ ዝክሮ እንዳ ኣበይ ጸገ ሓንቲ፣ ሓንቲ ከኣ እንዳ ኣበይ ባሻ ወልደንኪኤል፣ ካብኡ ብቡምባ ኣቦና ተሸኪሙ የምጽእ፣ ካልእ ካልእ ሰብ እውን ካብኡ ተሸኪሙ የምጽእ። እንድሕር ቡምባ ዘየላ ከኣ ነባረት ማይ ሕጻ ከይድና ኢና ንቐድሕ ኔርና። ብኸምዚ ከኣ እቲ ኩነታት ብኸምኡ ጸኒሑ፣ ህዝባዊ ግንባር ካብ ድመጽእ ንኔው ግን ቡምባ ርኢና። ሕጂ እውን ካብቲ ዝነበረ ቡምባ ዝነበረ እቲ ዝዓበየ ፕሮጀክት ካብቲ ጥዑይ ማይ፣ እቲ ጽቡቕ ማይ መንግስቲ ተገንዚቡ ናይዚ ህዝቢ ርህራሄ፣ ናይዚ ህዝቢ ሽግር ሪኡ እቲ ዝዓበየ ፕሮጀክት ሰሪሑ ነዚ ጽሩይ ማይ ዘስትየና ብመጀመርታ ብዓብዩ ንመንግስቲ ኤርትራ፣ ነቶም ዝገበሩ ትካላት፣ ነቶም ነዚ ደውሓሱ ትካላት ከመስግን እደሊ። ድሕሪ ሕጂ ንሕና ንገብሮ ናትና ሓላፍነት ከኣ ነቲ ተዋሂቡና ደሎ፣ ነቲ ተገይሩልና ደሎ ሓገዝ ብስነ ስርዓት ክንሕልዎ፣ ከምቲ ኣብ ገዛና ዘሎ ንብረትናን ወርቅናን ንሕልዎ ብጽቡቕ ዓቂብና ካብ ኩሉ ነገራት ክንከላኸሎ ይላቦ። ንመንግስቲ ሕጂ እውን ካብቲ ዝነበረ ሕማቕ ነገር፣ ካብቲ ዝነበረ ብሕቖ ዝመጽእ ዝነበረ ኣዴታትን ጥኑሳትን ደምጾ ዝነበራ ይዝክሮ እየ። ዘውዲ እንድሕር ኣላ ኣብዚ ሓንቲ ጀሪካን ተሸኪማ ማይ ሕጻ እንድሕርሲ ክልተ ግዜ ትደግመለይ ነይራ ዘውዲ ሰይቲ መብራህቱ። ኣነ ኣብ ፈቐዶ መንገዲ ጠጠው እንዳበልኩ ክመጽእ ከለኹ ክልተ ግዜ ትደግመለይ ነይራ ብሰንኪ ድኻም ማለት እዩ። እዚ ክርኢ ከለኹ ኣነ ሎሚ ማይ ኣብ ጥቓ ገዛኻ ኮይኑ ብጀሪካን ብቡምባ ቀዲሕካ ክትሰቲ ከለኻ ናይ ብሓቂ፣ ናይ ብሓቂ ስለ ዘሐጉስ። የለን። ማይ ጽሩይ ንዘለኣለም ዝኸውን፣ መንግስትናን ህዝብናን ከምዚ መጺኡና ዘሎ ዕድል እምባትካላ እንታይ እሞ ኣምላኽ ሂቡና እዩ። ስለዚ እቲ ተገይሩ ዘሎ ጽሩይ ማይ ንዓና፣ ኣምላኽ ተመሪቑ ምራቐ ይብጽሓዮ። ንሕና ግን ሕጉሳት ኢና። ከምዚ ጌርኩም፣ መንግስትና ክሳዕ ኣብዚ ደረጃ ዘብጽሓና ክብሪ ይኹኖ። መንግስትና ሓጉጅና፣ ህዝብና ሓጉጅና፣ ጽሩይ ማይ ንሰቲ በቂዕና ኣለና እሞ ንዓና ዝግበረልና ዕድመን ጥዕናን ይግበረልኩም። መሊኡ ፈሳሲ፣ ባሕሪ ላምኩም ዓሳ ዝሕለቦ፣ ቅርዓት ቤትኩም ጠስሚ ዝፈሰሶ፣ ድነ ጸላም ዘጽሓየ ካብ ማዕበል ኣህዲኡ፣ ጎብለል ናይ ኣፍሪቃ ትርኑዕ ቁመንኡ፣ መርከብ ዓወት ኢኻ ዋና ሰማያዊ፣ ጃልባ ሰላም ኮንካ ጽምእና ተርዊ። ረዚን ዝታሪኽኩም ባብ መርሖ ናጽነት፣ ከም ወርቂ ብሓዊ ዝገጠምኩም ምስ ሞት፣ ተቐበልቲ ጋሻ መረበትኩም ጽጋብ፣ ጽኑዓት ሓለዋ ናይዛ ኣኽሊል ድባብ። ኣለኹም ዶ ኣቦታት፣ ኣለኹም ዶ መንእሰያት? እስከ ድምቕ ድበሎ ሞራል፣ ነዚ መመረቕታ ናይዚ በዓል እዚ ድምቕ ድበሎ ሞራል ሃቡለይ። ታሪኽ ምስክርኩም ሓኔታ ጅግንነት፣ ዓንዲ ማእከል ኢኹም መቖምያ ዝኣግነት፣ ሰብ ዕጽፍታት ቅያ መርሖ ናይ ናጽነት፣ መስተንክር ናይ ታሪኽ ኣብ ዓለም ኣብነት። ፍኖት ዓወት ኢኹም ጋላ ላህቲ ጸርጊ፣ ሓረግ ወለዶታት ዝወራረስ ሓድጊ፣ እምኒ ዓረ ኢኹም ድንድል መሳግሮ፣ ግምጃ ሪሞም መምህር ተመክሮ። ኣብ ማእከልና ኣለኹም ሰብ ጸጋ ሰብ ዕድመ፣ ክሳብ ሕጂ ብ ቃልሲ ከይበልኩም ደኺመ፣ ዛርሕኩም መኒንኩም ሃገር ትስልሙ፣ መረበትኩም ጽጋብ ዓለም ከሎ ጸሙ። ኣለኹም ዶ? ኣለኹም ዶ ኣያታት ኣውረስትን ወረስትን? ኣለኹም ዶ? ድምቕ ድበሎ ሞራል እስከ ሃቡለይ። ራኢ ብለውጢ ኢልኩም ዝቐየርኩም ሓምላይ፣ ቅኒት ናይ ረምታኹም ከም ኢዱን ከበሮን እኳ ዘይፈላለይ፣ ሰብ ዝገፊሕ ባሕሪ ወነንቲ ወደባት፣ ዓንዲ ማእከል ኢኹም ናይ ዓደይ ደቀባት። ከምቲ መንግስትና ማይ ንምዕቃብ ዝገብሮ ዘሎ ምርብራብ፣ ንኡስ ዞባ ጊንዳዕ እውን ተርኡ ሓልዩ፣ ከምኡ ገይሩ ናብዚ መመረቕታ እዚ ኣብቂዕና ኣሎ እሞ፣ እንኳዕ ናብዚ መመረቕታ እዚ ኣብቅዓና የውሃና እንዳበልና መደብና ክንጅምር ኢና። ቅድሚኡ ግን ድምቕ ድበለ ሞራል ሃቡለይ፣ የማን ጸጋም ኣዴታት፣ ዕልልታ የለን፣ ዕልልታ። ንኺድ፣ ንኺድ፣ ናብ መደብና ክንሰግር ኢና። ቀዳማይ መደብና ቀያሕቲ ዕምበባ ክመጹና እዮም። ድሕሪኡ ተር ከም ዓተር እንዳተመላለስኩ ክነግረኩም እየ። ክሳብ ሽዑ ብደሓን ጽንሑ። ብሞራል ዓጅቡለይ ነዞም ህጻናት። ኣብ ዘሎ ሃልዩ ሃገሩ ዘይገድፍ፣ ምእንቲ ዛሪሙ ዘለዎ ዝነግፍ፣ ኣብ ውሽጢ ብወጻኢ ብጉልበቱ ይዓምም፣ ኣብ ደገ ኮይኑ እውን ዘየበለ ሰለም። ዓለም ዘገረመ ዲያስፖራ ኤርትራ፣ ኣብ ክተት ኣብ ወፍሪ ኩሉ በብተራ፣ ከም ተውለ ዝዓምም ዓርሞሽሽ ጎሚዳ፣ ቡምባ ማይ ሰሪሑ እነሀንዶ ሜዳ። ድምቕ ድበለ ሞራል እስከ ሃቡለይ ነዚ ዓርሞሽሽ ዲያስፖራ ጊንዳዕ። ድምቕ። ንሎሚ ኣብ መደብ ደሃይ ዓዲ፣ ደሃይ ኤሪ 9 ሜድያ ዘዳለናዮ መደብ እዚ ዝተኸታተልኩሞ ነይሩ። ኣገልግሎት ማይ ንኡስ ዞባ ጊንዳዕ ከመይ ከም ዝመስል ካብ ባሕሪ ብጭልፋ ናባኹም ኣቢልናዮ። ዘለኩም ሓሳባት ጸሓፉለይ። ኣብ ካልእ እዋን ብኻልእ ትሕዝቶ ክንራኸብ ኢና። ሰላም ወሰናይ ንኹልና። ደሃይ ኤሪ 9 ሜድያ።